سلام تخبركم تغطاتلتنا كمي صنحكم امباركس ناي ساعات زي زيناتاتن مغلصين حزه مصيكم ኣለኹ መጀመርታ ግን ኣርስታቱ ኤርትራ ብሻድሻው ዓላ ሚኒስትራት ኣከባቢ ሕብራት ሃገራት ተሳቲፋ መንገዲ ኸይነው ሓድነት ይቀድም ኣብ ትሕቲ ዝብል ኣርስቲ ዝወፀ ሓድሽ መግለጺ ኣሜሪካ ንፈለማ ግዜ ነበርቲ ቃዛ ካብ ኣየር ብፓራሹት ሓገዝ ሂባን ኣሜሪካ ኣብ ቃዛ ብጥሜት ንሰቀዩ ዘለዎ ሰባት ተወሳኺ ሓገዝ ከኣቱ ኣተሓሳሲባን ዝብሉን ካልኦትን ሕዘ መጽናኩም ኣለና ሰናይ ምክትታል أمريكا نفلما جزين نبرت غزة خباير بباراشوت حجزيبا أمريكا بسلسة وتدرون نفرت بيران على سلاسة شحمك بي بباراشوت كاف أير نفلما أوان سبعة حجز نبك غزة خمسة بسحت أبليتا زيم سحيل أير يوردانوس متحبر زكاير زلو دقاف بريزيدنت جو بايدن غزاوين محجز كال متاوس إويو أتى بريزيدنت بحمس كاب حنتنا يزعنت مكين حجز كرخبو أبز فتن الأوان 210 تقلتن سبات دحرم مواتميو أتى حجز كحيلو مخانق الاتيو أتى دقاف بأير نبك غزة استل أخدما حد العلوي بعل سلطان أمريكا بغزة شدش سومن صنح تخص دوناي مبال مدب كم زلو دحر مغلاصيو اتبعل سلطان محدر بايدن تمال قدام ابزابو مغلصي اسرائيل نتحدش تخص دو مبال إنا سعبة تقبلات تقبل قالتو حماس نحمومات وقعت أرقاويان اندكانستيان زركبهم تقلعات الجهاتات نمفتح انت تسمامعو كابلو مجميرو اب قازان شدش سومن صنح تخص دو مبال تكبراو خوني قبل اتسمو زي تقسب على السلطان قالتو تم منغنياتات لو مسنبت اب كايرو خرخابيوم سب سلطان قبسي لغات حماس اسرائيل ناب تزرب كما تثبيت كبر حدا بعل سلطان بزرية تسمع زركبو قال تكنيكا وقدات كان خفتح كم زلوم قاليسو اسرائيل بحماس تتحز جهاتات نملوات قال فلسطينيين اسرات كتفتحها تمال قدام سي 230 زعينتنا مقعزيا نفرتل على 3 شحقات مكبي كاب اير اوش متقازا خمزو دغه ماكلاي تزاز امريكا زوص مغلص ملكت ازي باير زغبر حجز نايتي ناب قازاز حجز نمئتاو زغبر قصال سعر تتاكليو إذا دما وحز حجز مكينا مسفح سفتن زلو سعر حويسيو قبل وثيق قاليسو عباي بريطانيا فرنسا قبص يوردانوس حويس كالوت هاجراتون بتمساسلنا بقازا حجز زبصحا كوانتخنا ازغن بامريكا باير استقبر حجز كن نفلمايو سب سلطان محدر امريكا تبحمس كاتم محزن فصامي نتمسكح كحي سبعو هنتات دون مبال نابقازا سبعو تبصحنت مسفحن قصالنتن اقداسنتو زغول حيو الام انت خنت كالات رديت تباير سبصح رديت منصرتي نستسقم قازاوين كف أخلون زت أمامن كم زي كنا يجلسا نباريت كتما غزة زخنت مدهات تهير مع كنزينا رويترز بسبب مجلسي كم زعينة الجباب نتثبيت زكبر له حاجة زخل ملسي خم زي كنا عبرا أزي نعسر تشحز بأكل ديو كاب باراشوت كاب أير بدوباب بيلك حاجز من الأخي حيش إلى بريزيدنت بايدن بعرباب سبب مجلسي إسرائيل هزب غزة زر لي حاجز نخرك بزيادة نايزنت مكاين نخ حلفة من قدرت كتكفت أمريكا تلابو مبالو يذكر أمريكا أبقى زابط إميت نساقي زلو سبات توسخ حجز كاتو التحساسيبا مقتل بريزيدنت أمريكا كامالا هاريس أبقى سبات بتميت يساقي لو بمبال إسرائيل أبقى زقبر وحز حجز كتوسخ التحساسيبا بوحدو نزغصلو شدش تسومنات قلت تفتخص دو مبال كل اللو زبالت كوينا أزدما نوتم جوز تتحزو إسرائيلوين ناس أخوت كم زغل تزاريبا كدم حجي إسرائيل حماس بزرزر هيوت زلو جوز تتحزو سبات أيهابن بزبل أبتاب قبس زكايد سنبر زرب أي تساتفتن حماس نبي بسياب زهاب حبريتا بسنك متقعد بومبا إسرائيل كموخ قبر كم زي كالا حبيرو بعلي من بيهوت كم زلو مفلات أي كالنيو يبلع علوي بعل سلطان حماس دكتور باسم نايم قجلالوخ حماس من كنياتات أمريكان كاترن أبتاب كايرو زكايد زلو زيتا يساتفو خم زلو مفلات تخيلو الله دحر تبزح حلف حموس سابسي من خفال فلسطين تركب كتما نرادئت متسو سبات بوحدو 210 تخلتن سبات مماتهم أبتي زوبا مقرات تصابوتات كجبر لعل ساقتي يغرب الله مقتل بريزيدنت كامالا هاريس أبقى زمعلتو نريو زلنا نجر عناويو سدرابيتات قوسلي ويقلب انساتات كم زبلعو حترات مقبي زلهم كل زولدا زلوا دكانستيو وحد ويولا حنتي حكمنا وخنكن كم زي رخبا هزانات بحترات مقبن مايني موتو خم زلو نسمع لنا كم تبترقا زبلكو ازيوم بزحات نصحات فلسطينيين تقتلهم يم كتبل تزاريبهم كاملا نحبار سبعونتنا كنواس ايقدنا يكتبل انكلا بريزيدنت جو بايدن استتصقم نصحات فلسطينيين بحصص زياده هيوت زدحن حجز كرخبن مقبار رزاتو قال دقي مرقا هاريس لوميا واشنطن مس أبال كابينة منسترات كينات إسرائيل
በኒ ጋንቲስ ክትዘራረብ ኮይና ብዛዕባ ስምምዕ ምቁራጽ ተኽስን ምውሳኽ ናብ ጋዛ ዝኣቱ ሰብኣዊ ሓገዝን ክዛተዩ ተፅቢት ይግበር ዝቐረበ ስምምዕ ኣሎ ከምቲ ዝበልናዮ ድማ ሓማስ በቲ ውዕል ክሰማማዕ ኣለዎ ተኽሲ ደው ይበል ነቶም ጅሆዝ ዝተታሕዙ ምስ ስራቤቶም ንራኽቦም ንህዝቢ ጋዛ ድማ ቁልጡፍ ረድኤት ንሃብ ኢላ ብተወሳኺ መንግስቲ እስራኤል ዋሕዚ ሓገዝ ዝያዳ ክውስኽ ክገብር ኣለዎ ዝኾነ መምኽኔታ ክቐርብ የብሉን ክትብልህ በትሪ ዘኻኺራ ሰራዊት እስራኤል ብ7 ጥቅምቲ 2023 ኣብ ደቡባዊ እስራኤል ብዝፈጸሞ መጥቃዕቲ ኣስታት 200 ሰባት ክሞቱን ከለዉ ካልኦት 253 ድማ ጆ ሒዙ ብምውሳዱ እስራኤል በኣጋርን ነፈርትን ዝተሓገዘ ሓማስ ናይ ምጥፋእ ናይ ሕነ መፍዳይ ወፍሪ ከም ጀመረት ይፍለጥ ብሓማስ ዝመሓደር ሚኒስትር ጥዕና ጋዛ ካብ ሽዑ ጀሚሩ ኣብ ጋዛ 21,000 ህጻናትን ደቂ ኣንስትዮን ዝርከቦም ብውሕዱ 30,410 ሰባት ከም ዝተቐትሉን ኣስታት 7,000 ከም ዝጠፍኡን 71,700 ከም ዝቆሰሉን ገሊጹ ኣሎ ኣባል ፖለቲካዊ ቤት ጽሕፈት ሓማስ ዶክተር ባሲም ናይ ንቢቢሲ ኒውስ ሃውስ ኣብ ዝሃቦ ቃል እቲ ጉጅለ ንእስራኤል ሙሉእ ዝርዝር ናይቶም ብህይወት ዝተረፉ ጅሆታት ከቕርብ ከም ዘይከኣለ ገሊጹ ብግብሪ ብሰንኪ ደብዳብን ዕፅዋን እስራኤል መን ብህይወት ከም ዘሎ ምፍላጥ ኣይከኣልን ኣብ ዝተፈላለየ ከባቢታት ምስ ዝተፈላለየ ጉጅለታት እዮም ዘለው እቲ መረዳእታ ንምእካብ ተኽሲ ደው ምባል ሓቲትና ኣለና ዝኾነ ቅድመ ኩነት ኣይንቕበለን ኢሉ ብሪጣንያ ኣሜሪካን ምዕራባውያን መሻርክተን ነቲ ብኢራን ዝድገፍ ሓማስ ከም ግብረ ሽብራዊ ጉጅለይን በይነንኦ ኤርትራ ብሻድሻይ ዋዕላ ሚኒስትራት ኣከባቢ ሕብራት ሃገራት ተሳቲፋ ኤርትራ ካብ 26 ለካቲት ክሳብ 1 መጋቢት ኣብ ናይሮቢ ኬንያ ኣብ ዝተቐንዐ ሻድሻይ ዋዕላ ሚኒስትራት ኣከባቢ ሕብራት ሃገራት ተሳቲፋ ኣብቲ መራሕቲ ሃገራትን መንግስታትን ከምኡውን ሚኒስትራትን ካልኦት ዲፕሎማስኛታትን ዝተሳተፈ ዋዕላ ቀዳማይ ጸሓፊ ኤምባሲ ኤርትራ ብኬንያ ኣቶ ቃለ ክርስቶስ ዘርሰናይ መደረ ኣስሚዑ ልኡኽ ኤርትራ መደረኡ ወድዓዊ ኩነታት ኣከባቢ ንኹሉ ብሩህ ምዃኑ ብምጥቃስ ንኣከባቢያዊ ነውፂ ዝውሃብ መልሲ ብቕልጡፍ ይኹን ብዓቐን ከምቲ ዝድለ ከም ዘይኮነ ሓባራዊ ምርዳእ ከም ዘሎ ኣገንዚቡ ኣብ መንጎ ዝተፈላለየ ኣከባቢያዊ ብድሆታት ደረጃ ኣገዳስነት ንምስራዕ ዝግበሩ ፈተነታት ኣህጉራዊ ጥምረት ዘዳኽሙ ምዃኖም ዓለምና ኣጋጢሙ ካብ ዘሎ ኣከባቢያዊ ነውፂ ንምውፃእ ድማ ንኹሉ ጽላታት ኣከባቢ ብማዕረ ዝርኢ ዝተዋሃደ ስጉምቲ ምውሳድ እቲ እንኳ ኣማራፂ ከም ዝኾነ ሓቢሩ ኣከባቢያዊ ብድሆታት ንምምካት ዝቖመ ማዕከናት ገንዘብን ኣህጉራውያን ትካላት ውዕላት ኣከባብን ብዘለዎን ብዝሕን ዝኽተሎ ዝተፈላለየ ኣገባብ ኣሰራርሓን ንመንግስታት ኣጸገምቲ ኮይነን ብምህላውን ዝተዋሃደን ኣድማዕን ስራሕ ምእንቲ ክስርሓ ጽገናዊ ለውጢ ከም ዘድሊ ልኡኽ ኤርትራ ነጺሩ ኣቶ ቃለ ክርስቶስ ኣስዒቡ መንግስቲ ኤርትራ ከም ኣካል ልምዓታዊ ስትራቴጂኡ ቁጠባዊ ዕብየትን ልምዓትን ምስ ኣከባቢ ብዝሳነ ኣገባብ ንምርጋጽ ይሰርሕ ከም ዘሎ ብምጥቃስ ናብ ንጹህ ጸዓት ንምስካር ዝካየድ ዘሎ ጻዕሪ ንጥፈታት ምዕቃብ ማይን ሓመድን መደባት ምግራብን ዳግመ ምግራብን ምትካል ማንግሩቭን ተኽሊ ተምርን ኣብ ገማግም ባሕሪ ምምስራት ሕዛእትታት ከምኡን ምክልኻል ተጠቃምነት ፕላስቲክ ፌስታላትን ጎዳእቲ ኬሚካላትን ከም ኣብነት ገሊጹ ዋዕላ ሚኒስትራት ኣከባቢ ውድብ ሕብራት ሃገራት ኣብ መወዳእታ ኣዋጅ ብምውፃን ንድፈ ውሳኔታት ብምጽዳቕን ተዛዚሙ መንገዲ ኸይነውሕ ሓድነት ይቐድም ኣብ ታሕቲ ዝብል ኣርእስቲ ምስ ቃልሲ ኤርትራ ተተሓሒዙ ዝወፀ ሓዱሽ መግለጺ ብረታዊ ቃልሲ ህዝቢ ኤርትራ ኣብ 1961 ብተጋድሎ ሓርነት ኤርትራ ተጀሚሩ እቲ ውድብ ብዘይንጹር ፕሮግራም ንመርሕነትን ን10 ዓመታት ሸንኮለል ድሕሪ ምባል ኣብ 1971 ቀዳማይ ጉባኤኡ ኣብ ኣርዚ ዝተባህለ ቦታ ኣካይዱ ሓደ ካብ ላዕለዎት ሓለፍቲ ተጋድሎ ሓርነት ኤርትራ ወይ ተሓያይዝ ዝነበረ ስውእ ዓብደልቃድር ሮመዳን ኣብ ውልቃዊ ዕለታዊ መዝገቡ ንኹነታትን መስርሕ ነቲ ጉባኤ መልኪቱ ሰኒዱ ነይሩ ገለ ካብቲ ሽዑ ዝመዝገቦ ትሕዝቶ ናይ ወጻእተኛታት ማሓዙት ሰውራ ኤርትራ ሓሳብን ርእቶን ብዛዕባ እቲ ጉባኤ እዩ መሰረት እቲ መዝገብ ናይ ሶማል ልኡኽ ዘቕረቦ ርእቶ ከም ዝስዕብ ቀሪቡ ኣሎ ዕለት 9 ወርሒ 11 1971 ልኡኽ ሶማል ሻለቃ ሸሪፍ ዑስማን እቲ ቅድም ሰምዖ ዝነበርኩ ተረጋጊጽለይ ኣብ መንጎኹም ምትእማን የለን እዚ ኻ ብጣዕሚ ዝሓዝን እዩ እቲ ዘጋጥመኩም ዘሎ ሽግራት ክትፈትሕዎ ክትፅዕሩ ኣለኩም ግዚኹም ከንቱ ኣብ ዘባኽኑ ትንታኔታት ገዲፍኩም ጸላይ ኣብ ከተማታት ከተጥቅዕዎ ኣለኩም ክሳብ ሕጂ ሓንቲ ከተማ ክትሕዙ ይከኣልኩምን ኣለኹም ስለዚ ካብቲ ፖለቲካዊ መጽናዕትታት ከይረሓኩም ኣቐልበኹም ኣብዚ ዘተኮረ ክኸውን ኣለዎ ቀጺሉ ስውእ ዓብደልቃድር ሮመዳን ልኡኽ ሶርያ ዘቕረቦ ሓሳብ መዝጊቡ ዕለት 9 ወርሒ 11 1971 ልኡኽ ሶርያ መሐመድ ኣብዑዛ ናይዚ ጉባኤ ኣካይዳ ከም መጀመርያ ክንከታተሎ ጸኒሕና ኢና መንተቶም ውፅዓት ጨቃሉን ገባሩን ዝምዝገብ ዝነበረ ዓወታት ኣዝና ሕጉሳት ነርና እቲ ሶርያ ኣወፊያትልኩም ዘላ ናይ ብረት ሓገዝ ናይቶም ውፅዓት ኣሕዋትኩም ሸቃሉን ገባሩን እዩ እዚ ብረት እዚ ግን በቲ ኣብቲ ሃገራዊ ሓድነት ዝፍጠር ዘሎ ምግማዕ አንጻር ሸቃሉን ገባሩን ክቐንዕ የብሉን እዚ ምዝኸውን እቲ ኣብ ልዕሊ ሰውራ ኤርትራ ዘለና መርገፂ ዳግመ ግምት ንኽንገብር ክንግደድ ኢና በዚ መሰረት ነቲ ተፈጢሩ ዘሎ ሽግር ንምፍታሕ እቲ ኣኼባ ንግዚኡ ከተቋርጾ ርእቶና ነቕርብ ነዚ ምሰንበብካ ንኤርትራ ካብቲ ተኼላ ዘውፅእ ሓይሊ እንታይ እዩ
ንሶማልያን ሶርያን ናብዚ ሕጂ ኣቴነዎ ዘለዋ ተኺላ ሸመመድ ኸምከ እንታይ ኢልካ ክትመራመር ትደረኺ ኢኻ ካብ ማእከላት ፍልጠት ምዕራብ ጉጅባጅላ ጥራይ ክትረክብ ኢልካ ውፅኢት ምርምርካ ቀዲሙ ብዝተዋሃበካ መለክዕን መስፈርን ክትጋዕፅፆን ክትዓምፅፆን እንተዘይፈቲንካ ከዓ ሓድሽ ማይ ዘይጣዕመ ካብ ኤርትራዊ ከውነት ዝተረኽበ ፍልጠት ንዓለም መዋፅኦ ክኾና ክድምር ትኽእል ኢኻ ንሕና ኤርትራውያን ኣብ ታሪክና ንሓድሕድና ክንታፋእ ዘዕረብናዮ ሰብ ዕድል ግዜ ነቲ ናይ ሓርነት ጉዕዞ ኣንብሕዎ እዩ ሓድነትና እንድሕር ከም ብሌን ዓይንና ሓሊናዮ እቲ ዝኾነ ደቂ ሰብ ሃረር ዝብልዎ ነገራውን መንፈሳውን ድሌታትና ከም ንበፅሖ ጥርጥር የለን መንገዲ ከይነውሕ ጥራይ ዘይኮነ ጠቕሊሉ ከይጠፍእ ሓድነት ይቕድም እምበር ከስኸብርኩም ተኸታተልትና ናይ ሰዓት እዚ ዜናዊ መሰናዶ ናብዚ ፍፀም ሓድሽ ዜናታት ንምክትታል ሰብስክራይብ ሸር ላይክ ኮመንት ምግባር ኣይትረስዑ ኢኹም ሰላም